ናብ ንግስነት ስዑድ ዓረብ ወግዓዊ ምብጻሕ ንምግባር ሎሚ ካብ ኣስመራ ዝተበገሰ ፕሬዚደንት ኢሳያስ ናብ ርእሰ ከተማ ሪያድ ኣትዩ። ኣብ መዕርፎ ነፈርቲ ሪያድ ኣብ ዝኣተወሉ ምክትል ኣሚር ዞባ ሪያድ ዝኾነ ልኡል ሙሓመድ ቢን ዓብዱራሕማን ቢን ዓብዱልዓዚዝ ኣል ስዑድ ከም ዝተቐበሎ መንግስታዊ ማዕከን ዜና ስዑድ ዓረብ ሓቢሩ ኣሎ። ኢሳያስ ብዕድመ ንጉስ ሰልማን ቢን ዓብዱልዓዚዝ ኣል ስዑድ ናይ ኣርባዕተ መዓልታት ናይ ስራሕ ምብጻሕ ንምፍጻም ናብታ ንግስነት ከም ዝገሸ ሚኒስተር ዜና ኤርትራ ገሊጹ ነይሩ እዩ። ንሱ ዝመርሖ ልኡኽ ኣብዚ ናይ ስዑድ ዓረብ ጻንሒቱ ምስ ላዕለዎት ሰብ መዚ መንግስቲ ስዑድ ዓረብ ብምርኻብ ኣብ ምሕያል ክልተኣዊ ዝምድናታትን ሽርክነትን ከምኡ እውን ኣብ ዞባውን ኣህጉራውን ጉዳያት ናይ ሓባር ረብሓ ዘተኮረ ከካይዱ መደብ ተታሒዙ ከም ዘሎ ሚኒስተር ዜና ኤርትራ የማነ ገብረ መስቀል ኣብ ዝሃቦ ሓበሬታ ጠቒሱ እዩ። ኢሳያስ ኣብ ቀርኒ ኣፍሪቃ ሓያል ናይ ኲናት ወጥሪ ሰፊኑሉ ኣብ ዘሎ እዋን እዩ ናብ ስዑድ ዓረብ ዝገይሽ ዘሎ። ስዑድ ዓረብ ኣብ ዞባ ቀይሕ ባሕሪ ምርግጋእ ኣብ ምርግጋጽ ሓያል ቆጠባውን ጸጥታውን ረብሓታት ከም ዘለዋን እቲ እናዓበየ ዝኸይድ ዘሎ ጽልዋ ናይታ ዞባዊት መወዳድርታ ሕቡራት ኢማራት ዓረብ ንምምካት እውን ተጽዕር ከም ዘላ ተንተንቲ ይሕብሩ። ኣብ ስግር ቀርኒ ኣብ ሱዳን ኲናት ሓድሕድ፣ ኣብ ኢትዮጵያ ውሽጣዊ ዘይምርግጋእ፣ ኣብ መንጎ ኤርትራን ኢትዮጵያን ዘሎ ወጥሪ፣ ከምኡ እውን ኣብ ሶማልያ ዝቐጽል ዘሎ ዘይምርግጋእ፣ ኣብ መንጎ ሪያድን ኣቡዳብን ዝካየድ ዘሎ ውድድር እናዓበየሉ ዝኸይድ ዘሎ ከባቢታት እዩ። ዝሓለፈ ሰሙን እውን ፕሬዚደንት ኢሳያስ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ብዝገበረሉ ዕድመ መሰረት ናብ ፖርት ሱዳን ምብጻሕ ገይሩ ነይሩ እዩ። ክልቲኦም መራሕቲ ከኣ ኣብ ምምዕባል ክልተኣዊ ርክብ ክልቲአን ሃገራት፣ ኣብ ሱዳን ዘሎ ግጭትን ምዕባለታቱን፣ ከምኡ እውን ኣብ ዞባውን ዓለም ለኻውን ጉዳያት ሓበራዊ ረብሓ ኣብ ዘተኮረ ዘተ እዮም ኣካይዶም። ኤርትራ ኣብቲ ኣብ ሱዳን ዝካየድ ዘሎ ኲናት ሓድሕድ ነቲ ብጀነራል ዓብዱልፈታሕ ኣልቡርሃን ዝምራሕ ሃገራዊ ሰራዊት ከም እትድግፍ እዩ ዝፍለጥ። ስዑዲ ዓረብ እውን ቀንዲ ደጋፊት ነቲ ብጀነራል ዓብዱልፈታሕ ኣልቡርሃን ዝምራሕ ሃገራዊ ሰራዊት ኮይና፣ ኣብዚ እዋን ውግእ ሱዳን መዕለቢ ክረክብ ፕሬዚደንት ኣሜሪካ ዶናልድ ትራምፕ ምስ ወራሲ ዓራት ስዑዲ ዓረብ ልኡል መሓመድ ቢን ሰልማን ድሕሪ ምዝርራብ ጉዳይ ሱዳን ተስፋ ሰላም ዝረኸበ ይመስል እዩ ዘሎ። ንመወዳእታ ግዜ ናብ ስዑዲ ዓረብ ምብጻሕ ገይሩ ዝነበረ ኢሳያስ ኣብ 2023 ኮይኑ፣ ኣብቲ እዋን ድማ ምስ ሓያሎ ላዕለዎት ሰበ ስልጣን እታ ንግስነት፣ ከምኡ ድማ ምስ ወራሲ ዘውዲ ንግስነት ስዑዲ ዓረብ ዝኾነ ልኡል መሓመድ ቢን ሰልማን ኣብ ርእሰ ከተማ እታ ሃገር ሪያድ ብምርኻብ ብዛዕባ ክልተኣውን ዞባውን ጉዳያት ኣልዒሎም ተዘራሪቦም ነይሮም እዮም። ሰራዊት ሱዳን ብወገን ምብራቕ፣ ብፍላይ ድማ በቲ ምስ ኢትዮጵያ ዘዳውብ ከባቢታት ሓድሽ ናይ ውግእ ግንባር ክኽፈቶ ከም ዝኽእል ግምታት ኣቐሚጡ ይሰርሕ ምህላዉ ተገሊጹ። እዚ ዝኸውን ዘሎ ድማ ሓይልታት ቁልጡፍ ደገፍ ብወገን ኢትዮጵያ ደገፍ ረኺቦም ወተሃደራዊ መዓስከር ተገይርሎም ካብ ኢትዮጵያ ተበጊሶም ንሱዳን ብወገን ዞባ ሰማያዊ ኒል መጥቃዕቲ ክፈጽሙ ይኽእሉ ምዃኖም ይግለጽ ኣብ ዘለወሉ እዋን እዩ። ማዕከን ዜና ኣልጀዚራ ንናይ ሱዳን ናይ ሰራዊት ምንጭታታ ጠቒሳ ሂባቶ ኣብ ዘላ ሓበሬታ፣ ኢትዮጵያ ምስ ሓይልታት ቁልጡፍ ደገፍ ብመንገዲ ናይ ወጻኢ ሃገር ሓይሊ ርክባት ገይራ ከም ዘላን እቲ ተገይሩ ዘሎ ርክባት ከኣ ሓደ ናይ ሎጂስቲክ መስመር ንምህናጽ ምርድዳእ ተገይሩሉ ከም ዘሎን ኢትዮጵያ ድማ ንሓይልታት ቁልጡፍ ደገፍ ኣብ መሬታ ወተሃደራዊ መዓስከር ክኸፍቱን ካብኡ ተበጊሶም ድማ ኣብ ሱዳን መጥቃዕቲ ንኽፍጽሙ ተዋሂዳ ትሰርሕ ምህላዋን ከም ዝተገልጸላ እያ እዛ ማዕከን ሓቢራ ዘላ። ሓይልታት ቁልጡፍ ደገፍ ነዚ ናይ ኢትዮጵያ መስመር ካብ ወጻኢ ንዘምጽዎ ከበድቲ ኣጽዋራት፣ ስርዓታት ምክልኻል፣ ከምኡ ድማ ድሩዓት መካይን ንምእታው ክጥቀመሉ ይደሊ ከም ዘሎን ካብኡ ተበጊሱ ድማ ንዞባ ሰሜናዊ ኒል ናይ ሱዳን ኣጥቂዑ ክቆጻጸር እውን ይደሊ ምህላዉ ተገሊጹ። እቲ ኢትዮጵያ ንሓይልታት ቁልጡፍ ደገፍ መስመር እትኸፍተሉ ዘላ ከባቢታታ ድማ ኣብ ቤንሻንጉል ጉሙዝ ዝርከብ ከም ዝኾነ ተገሊጹ ዘሎ ኮይኑ፣ እዚ ከባቢ ከኣ እቲ ግብጽን ሱዳንን ዝቃወምኦ ግድብ ሕዳሰ ዝርከቦ ምዃኑ ይፍለጥ። እቲ ንኣልጀዚራ ሓበሬታ ሂቡ ዘሎ ናይ ሱዳን ወተሃደራዊ ምንጪ ብተወሳኺ፣ ሰራዊት ኢትዮጵያ እውን ምስ ሓይልታት ቁልጡፍ ደገፍ ብቐረባ ይሰርሕ ከም ዘሎን ብመንገዲ ሶማልን ናይ ኬንያ ወደብ ሞምባሳን ዝኣተወ ኣጽዋራት ሓይልታት ቁልጡፍ ደገፍ ድማ ብኢትዮጵያ ኣቢሉ በዚ ምስ ዞባ ሰሜናዊ ኒል ናይ ሱዳን ዝዳወብ ከባቢታት ኢትዮጵያ ኣቢሉ ናብ ሓይልታት ቁልጡፍ ደገፍ ይሰጋገር ከም ዘሎ ድሕሪ ምግላጽ፣ በዚ ከባቢ ሓድሽ ግንባር ኲናት ክኽፈቶም ተኽእሎ ከም ዘሎን ንዕኡ ድማ ይዳለውሉ ምህላው እውን ከም ዝገለጸ ሓቢራ እያ ትርከብ። ብዛዕባ እዚ ንኢትዮጵያ ዝቐርበላ ዘሎ ምስ ሓይልታት ቁልጡፍ ደገፍ ትሰርሕ ኣላ ዝብል ክሲ ክሳብ ሕጂ ኢትዮጵያ ዕላዊ መግለጺ ኣይሃበትን ኣላ። ቀዳማይ ሚኒስተር ህንዲ ናራንድራ ሞዲ ዝመጽእ ዘሎ ሰሙን ናብ ኢትዮጵያ ዕላዊ ምብጻሕ ብምግባር ኣብ ክልተኣዊ ርክባት ዘሐይለሉ ከምኡ ድማ ምስ ሃገራት ኣፍሪቃ ኣብ ዝግበር ርክባት ብዝምልከት ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ክዝቲ ምዃኑ ተገሊጹ። መሰረት ብወገን ህንዲ ወፂኡ ዘሎ ሓበሬታ ድማ ቀዳማይ ሚኒስተር ህንዲ ናራንድራ ሞዲ ዝመጽእ ሰሙን ናብ ኢትዮጵያ ምብጻሕ ኣብ ዝገብረሉ እዋን ኣብ ውሽጢ 10 ዓመታት ንመጀመርታ እዋን ናብ ቀርኒ ኣፍሪቃ ዝገብሮ ምብጻሕ ክኸውን ምዃኑ እውን ተሓቢሩ ኣሎ። ቀዳማይ ሚኒስተር ህንዲ ናራንድራ ሞዲ ብዕለት 16 ናይዚ ወርሒ እዩ ኣብ ኣዲስ ኣበባ ክኣቱ ትጽቢት ዝግበረሉ። ኣብቲ ንኽልተ መዓልቲ ዝጸንሕ ናይ ኢትዮጵያ ዑደቱ ድማ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከምኡ ድማ ላዕለዎት ሰበ ስልጣን ኢትዮጵያ ክራኸብ ምዃኑ ተገሊጹ ኣሎ። ናራንድራ ሞዲ ቅድሚ ናብ ኢትዮጵያ ምብጽሑ ዑደቱ ብዮርዳኖስ ክጅምር ኮይኑ ኣብታ ሃገር ናይ ክልተ መዓልቲ ምብጻሕ ድሕሪ ምግባር ኣብ ኢትዮጵያ ምብጻሕ ገይሩ ድሕሪ ኢትዮጵያ ድማ ናብ ዖማን ብምጋሽ ኣብታ ሃገር ናይ ክልተ መዓልቲ ዑደት ክገብር እዩ። ከም ዝፍለጥ ናብ ኢትዮጵያ ንመወዳእታ እዋን ምብጻሕ ገይሩ ዝነበረ መራሒ ህንዲ ቀዳማይ ሚኒስተር እታ ሃገር ነበር ማንሞሃን ሲንግ ኮይኑ ኣብ 2011 ድሕሪ ዝገበሮ ዑደት ከኣ ዝኾነ ቀዳማይ ሚኒስተር ናይ ህንዲ ናብ ኢትዮጵያ ምብጻሕ ከይገበረ እዩ ጸኒሑ። ከም ዝፍለጥ ኢትዮጵያን ህንድን ኣባል ሃገራት ብሪክስ ኮይነን ብተደጋጋሚ ድማ መራሕተን ኣብ ኣኼባታት ብሪክስ ኮነ ኣብ ካልእ ኣህጉራዊ ርክባት ዘተ ከካይዱን ርክባት ክልቲአን ሃገራት ንምዕሟቕ ድማ ይሰርሑ ከም ዘለውን ክገልጹ ተራእዮም ይፈልጡ እዮም። ብናይ ቅድም ግዜያዊ ፕሬዚደንት ምምሕዳር ክልል ትግራይ ዝነበረ ጌታቸው ረዳ ዝምራሕ ሓድሽ ዝተመስረተ ስምረት ዝበሃል ፖለቲካዊ ሰልፊ ብቦርዲ ምርጫ ኢትዮጵያ ኣፍልጦ ከም ዝረኸበ ተገሊጹ። ቦርዲ ምርጫ ኢትዮጵያ ኣውፂዎ ኣብ ዘሎ ዕላዊ መግለጺ ነቲ ትግራይ ዴሞክራቲክ ሶሊዳሪቲ ዝተባህለ ወይ ድማ ስምረት ብዝብል ሽም ዝፍለጥ ክልላዊ ፖለቲካዊ ውድብ ኣፍልጦ ሂብዎ ከም ዘሎ ክገልጽ እንከሎ ኣብ ዝመጽእ ዘሎ ምርጫ ንኽሳተፍ ድማ መዝገብ ምዃኑ ዕላዊ ገይሩ። ከም ዝፍለጥ እቲ ሰልፊ ኣብ መጀመርታ ግዜያዊ ዝኾነ ምዝገባን ኣፍልጦን ረኺቡ ዝነበረ ኮይኑ ሕጂ ግን ቦርድ ምርጫ ኢትዮጵያ ዕላዊ ኣፍልጦ ይሂብዎ ዘሎ። ምምሕዳር ዶናልድ ትራምፕ ንኻልኣይ ግዚኡ ኢራናውያን ስደተኛታት ከም ዝሰጎጎ ተገሊጹ። ልዕሊ 50 ዝበጽሑ ኢራናውያን ዝጸዓነት ነፋሪት ብሰንበት ካብ ኣሜሪካ ነቒላ ብግብጽን ኩዌትን ኣቢላ ናብ ኢራን ከም ዝኣተወት ጸብጻባት ሓቢሮም። ሚኒስትሪ ጉዳያት ወጻኢ ኢራን እቶም ኢራናውያን ናብ ሃገሮም ከም ዝተመልሱ ከረጋግጽ እንከሎ፣ ሰበ ስልጣን ኢሚግሬሽን ኣሜሪካ ድማ ብጸጥታዊ ምኽንያት ብዛዕባ እቲ በረራ መረጋገጺ ክህቡ ኮነ ክነጽጉ ከም ዘይክእሉ እዮም ሓቢሮም። እታ ቀዳመይቲ ዝተባረሩ ኢራናውያን ዝሓዘት ዝበረረት ነፋሪት ኣብ መስከረም ኮይኑ፣ እዚ ኣብ መንጎ ኢራንን ኣሜሪካን ሳሕቲ ዝረአ ምትሕብባር ምዃኑ እውን ተገሊጹ ኣሎ። ሓያሎ ኢራናውያን ናብ ኣሜሪካ ክስደዱ ዝግደዱ ኣብ ሃገሮም ስግኣት ስለ ዝስምዖም ምዃኑ ይፍለጥ። ኣባል ናይቲ ንስደተኛታት ሓገዝ ዝህብ ማሕበር ኣሕዋት ፍራንቸስካና ዝኾኑ ኣባ ጆሴፍ ባክ ካብቶም ዝተባረሩ ክርስትና ዝተቐበሉ ከም ዝርከብዎም ክሕብር እንከሎ፣ ኣብ ኢራን ድማ ከቢድ ብድሆታት ክገጥሞም ከም ዝኽእል እዩ ሓቢሩ። ብተወሳኺ እውን ገለ ካብቶም ተሰይጎም ዘለዉ ሕደ ጾታውያን ወይ ግብረ ሰዶማውያን ምዃኖም እውን ሓቢሩ እዩ ዝርከብ። ከም ዝፍለጥ ኣብ ኢራን ሃይማኖቶም ካብ ምስልምና ናብ ክርስትና ዝቐየሩ ወይ ድማ ሕደ ጾታውያን ዝኾኑ ከቢድ ሕጋውን ማሕበራውን ሳዕቤን እዩ ዘጋጥሞም። በዚ ኸኣ እዩ ኣባል ናይቲ ንስደተኛታት ሓገዝ ዝህብ ማሕበር ኣሕዋት ፍራንቸስካና ዝኾኑ ኣባ ጆሴፍ ባክ ነቲ ሕጂ ኣጋጢሙ ዘሎ ምስጓግ ዘፍርሕ እዩ፣ ንዓይ የተሓሳስበኒ እዩ፣ ጽቡቕ ኣይኮነን፣ ናይ ሞት በረራ እየ ዝብሎ ክብሉ ወሲኾም ገሊጾም ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።